كلكم قاعد حن مساكم بقولنا أبقى أوان قال سبات زيادة خوني الكاتس بيخاجن نتي قدي مزمز أخاء تقص أسلا زخون أنت جمرنا زحشي إلنا زركب أخاء ناقص النخل نخر كبرنايو نايلومي أرستنا فريدكم اللهم 4 سبات contributors هلونا نتي أرستي قلت حستات زوت كبللنا مو حرت جزا خأنا هبتمو إن كان هبنا تبهلنا ننحد حدنا قنم مهاري تعلامة من البات حوي داويتيو مودريت قبرلنا جن كأب قال أوانات نحر تقركيرو قال عموز داليو نقر كلوني سلزبلة مبرات حابتي أوبرتيك تدبريها أوي قاعد حر كت قصلها أموت عم مشات يقبرلنا ناو حوي داويت كساقركم زملاء ويحدش نقر يبلنا سلام كا داويتو Okay, thank you, Gaitom. كلكم سلام. أبزم ركابكم ونمسجن. نحلو مع ترستنا أما نقول دتات إرترا نزلوا جاج ملاقبو مفتار زبليو. برقت تجاج انتايو بزح جاجات كله خلينا أما نقول دتات. بفلاي مستيقظتي فزغيت زلوا لو تتعب علماوي ቁጠባዊ ይሁን ቴክኖሎጂካዊ ፖለቲካዊ ማህበራዊ ለውጥታት ኣብ መንጎ ወለዶታት ኩሉ ግዜ ፍልልያት ክህሉ ንቡር ዝኾነሉ ሸነኻት ኣሎ ግን ምናልባት ከምቲ ኩሉ ግዜ ነስተብሎ እቲ ኩሉ ዘሳቅየና ዘሎ ነገር ነቲ ዝገጥመና ዘሎ ፖለቲካዊ ሽግራት ኣብ ሃገርና ንምስጋር ኣብ መንጎ ዝተፈላለዩ ክፍልታት ናይ ህዝብና ከመይ ውሁድ ዝኾነ ኣካይዳ ንምፍጣር ምናልባት ሓደ ካብቲ ምክንያታት ኣብ መንጎ እቲ ቀዲሙ ዝነበረ ወለዶን እቲ ድሒሩ ዝመፀን ብፍላይ ከዓ እቲ ኣብ ግዜ ሕብረታዊ ተጋድሎ ዝነበረን ብድሕሪኡ ዝመፀን ዘሎ ዘይ ፍልልያት ወይ ከዓ ዘይምርድራት ናብኡ ዝኸይድ ኩሉ ግዜ ትኽትዓት እዚ ነገር እዚ ሓቅነት ኣለዎ ዶ የብሉን ንተኻታዕቲ እንዳገደፍኩ ምናልባት ገለገለ ርኡይ ምክንያታት ክህልው ይኽእል እዩ ዝብል እምነታት ኣለኒ ብዓብኡ እቲ ኣረዳድኣና ኣብ ታሪክ ኣሎ ካልኣይ ዘጋጠመና ውድቀታት ኩሉ ግዜ መን ሓላፍነት ዝወስደሉ ዝበሃል ነገር ወይ እውን ዘይምትእምማን ከልዕል ናይ ግድን ስለ ዝኾነ ኣብኡ ጥራሕ ከይተወሰነ እውን ከመይ ኢልና ኢና ንቅድሚት ንኸይድ ኣብ ንፀዓረሉ ዘለና ግዜ መን እዩ ሽግር ዝኸውን ዘሎ ብፍላይ ናይ መሪሕነት ሕቶ ክንምልስ ስለ ዘይከኣልና ሓላፍነት እዚ ወይ እዚ ሽግር እዚ ኣብ ኢድ መን እዩ ዝወድቕ ዝብል ስማዕ ኣለኹ ዶ ፅቡቅ ትስማዕ ኣለኻ يس داميتو ገለ ድምፂ ሰምዕ ስለ ዘለኸ ከምዝታ ዝኣመሰለ ሕቶታት ይለዓል እዩ ሓደ ሓደ ግዜ እውን ምናልባት መርዶ ናይ ሓባር ቋንቋ ኣለና ኣብ ንብለሉ ግዜ ንበፅሓሉ ኣሎ ንምንታይ ኣብ መሰረታዊ ዝኾነ ቃላት ወይ ተርሚኖሎጂስ ክሳብ ስምማዕ ንስእነሉ ግዜያት ስለ ዘሎ እሞ ሎም መዓልቲ ምናልባት ብዙሕ ነገራት ክለዓል ይኽእል እዩ ግን ኣርባዕተ ካብ ኣሕዋትናን ኣሓትናን ኣብዚ ምሳና ቀሪቦም ኣለው ገሌና ሓፍትና ንገሌና ከዓ ኣዴና ወይዘሮ ሙሉ ብርሃን ኣላ ኣብዚ
بينا اللابزي حاونا تو أسفا وبرهلو كمون قالينا حواتنا وي قالينا هذا كنا خونا زغلو ماري مقدلاين الله كمون حاونا أيوب تسقاي هجي تعدلنا أمكن بامنا كم تقبو زي ناي مقطع محل تسلا زخونة نبقطع نأتونا قنا قديمهم نساتهم هالوات أبز قداي زيتي أقداسي زبلو نقر حب بوحدو بوشتي 15 ساعة إسرائيل زخون عدل نفسه كفهم كل وامنا بدهرينا بحتون ملسين كنأتونا كاو قتلنا نعب قطعن ريتو تاتن كنسقرنا الذي أقدمه نتوم بانلست عدل كبامي نفسهم لا إذا دل تغينو حتسراب لكم نفسهم على لهم نابتي بوغانكم زلكم ريتو كتسقروا تقولهم I think بحفتنا ملو كنجمرنا. Thank you. أفتي أسئلة غزلات أوكي جرجع هري عصر زلت ነገር أبسلهم زي ما زايبلت تكون هراي بزخونة كمي حديركم كمي لهم كبرات كم تزبلكم وسلسة ولدتاتي نازلنا بزي أنا بعدمي خبزهم كلهم ما بزلهم إذا عبخو خون خليه عباي حبتهم نقول لهم أديهم نقول لهم كعبايكم زي نعلم صقا زهرنا أملاخ كمسجني دلي تزقبركم اللي عدنا خاخ مسجني دلي مالتي أنا ملو بين بهال فانكوير كندا تبهال كتما غمت دحر بايتاين تقينو كتما من دفرات وليد زعبخو تمرتونا أو تمهير مالتي وخاوبو نرسينج تمرتي تمهيري نوح عمتاتا وشتير تراسريحي أو استقلالي ዲፓርትመንት ክበሃል ይከኣል ካብኡ ናብ ስደት ወፅየ ኣብ ስደት እውን ኣብ ናይሮቢ ኬንያ ካብኡ ካናዳ ኣለኹ በቲ ናተይ ፕሮፌሽን ከዓ ክሳዕ ጥሮታ ዝኣቱ ሰሪሐሉ ማለት እዩ ከም ሬጅስተር ነርስ ኮይነ ሕጂ እሱ ድዩ ዝኣክል ናይ መላለየ ወይ እቲ ዝቕፅሎ ዳሕሪ ክመፆ لا قتل الآن قتلي أهلي كغسل بوكيري قتلي هري يغني لي مو أنا تقريبا له متيازة اللغة سابزة لهم كلهم مكرات تقادلتي نايك أرسي تمكرانو بحيز لكم بلزات أفلتو لكم أنا حفاش ودباتي نيرة أبكز باو قنبار مالتيو መጀመሪያ ኣብ ስደት ምስ ወፃኹ ተወዲበ ኣብ ናይሮቢ ኬንያ ካብኡ ኣብ ካናዳ ምስ ምፀንሃ ቀፂለ እዩ ብ86 ኢና ኣቲና 1986 ማለት 38 ዓመት 3 መዓልቲ ግብር ጌርና ማለት ኣብዚ ሃገር ካናዳ ሕጂ ኣነ ናተይ ተራ ወይ ቁሩብ ክገልጽ ዝደለኹ ብዝያዳ ነቲ መንእሰይ ወለዶ እምበር እቶም ካልኦት ኩሉ ትፈልጥዎም እንታይ ነይሩ ተራ ሓፋሽ ውድባት ቁሩብ ጥቕስ ከብሎ እየ ኢንዲቴይል ከይከድኩ ተራ ሓፋሽ ውድባት ኣብ ውሽጢ ኤርትራ ኣብቲ ፀላኢ ዝነበሩ ተራ ሓፋሽ ውድባት ኣብ ሓውሳ ሓራ ዝበሃል ቦታ ከምኡ እውን ኣብ ስደት ሕጂ እቲ ዝጠንከረን ሓያልን ስራሕ ኣብ ትሕቲ ፀላኢ ቦንካ ዝካየድ ዝነበረ ንጥፍታት ናይ ሓፋሽ ውድባት ሕጂ ተመሊስካ ትሓስቡ ከለኻሲ ከመይ ገይሮም እዮም ከም ዝገብሩ ነይሮም ኢልካ ዝገርም ነገር እዩ መከላኸሊ የብልካ ዝከላኸለልካ ሰራዊት የለን ኦን የር ኦን ኢኻ እቲ ኩሉ ስራሕ ትሰርሖ ማለት እዩ በቲ ውድብ
ዝተዋህበካ ሓላፍነት እንታይ ይገብር ነይሩ እንድሕር ኢልኩም እዚ ኩሉ ዝግበር ዝነበረ ኣብ ውሽጢ ኤርትራ ተጋደልቲ ኣትዮም ዝሰርሕዎ እቲ ሓፋሽ ውድባት ኣብ ውሽጢ ፀላኢ ዝነበረ መፅማዕቲ ገይሩ ተዳልዩ እንተዘይሕብሮም መሪሕዎም ካብ በረኻ መፅኦም ንሳቶም ክሰርሕዎ ዝኽእሉ ስራሕ ኣይክእሉን እዮም። ስለዚ እዚ ንክትገብር ከዓ ነብስኻ ወፊኻ ዝስራሕ ከም ዝነበረ ይርዳእና ማለት እዩ። እሱ ጥራይ ዘይኮነ ንዋት ይኹን ካልእ ንብረት ይኹን ናይ ፀላኢ መኻዚኖታት ኣፅንዒካ መፂኻ ካብኡ ዝውሰድ ይኹን መድሃኒታት ይኹን መኻዚኖታት ኣብ ውሽጢ ቃኛው ስቴሽን ኣትዮም ኣቃፂሎም ዓብይ ጉድኣት ዘምፅኣሎም ደርጊ ብጣዕሚ ታይትሊ ተኣሽሙ ዝኾነ ዝሕሎ ብወታሃደራት ኣቲኻ ኣብኡ ሰሪሕካ ብሰላም ክትወፅእ ብጣዕሚ ዝገርም ነገር እዩ። ካልእ እዘን ነፈርቲ ዝተቓፀላ ሓሕፀር ሓፀር ከብሎ እየ ቀሊል ኣይኮነን ትስራሕ ኣዝዩ ጥንኩር ዝኾነ ኣብ ትሕቲ ፀቢብ ኩነታት ነብሶም ወፍዮም ሓፋሽ ውድባት ዝሰርሕዎ ነበሩ። ኣዝዩ ከቢድ ነገር ነይሩ ማለት እዩ። ሓውሲ ሓራ ዝበሃል ቦታታት እውን ነይሩ። ኣብኡ መሻኪን መብዛሕትኦም እቶም ሓረስቶት ማለት እዩ ፀላኢ ይኣትዎ ፈትሽ ኣቢሉ ኩሉ ገማጢሉ ይወፅእ። ኣብኡ ናቱ ሃሱሳት ስለ ዘለዎ ዝሕብርዎም ነይሮም ዝቕምፀሉ ሰባት ነይሮም። እሳቶም ምስ ወፁ ከዓ ተጋደልቲ ኣትዮም ከዓ መሊሶም ስርሖም ይገብርዎ። ሕጂ እቲ ህዝቢ ብኡ ዝነበረሲ ብክልተ ወገን እዩ ዝውቃዕ ነይሩ። ሓቂ ሓይሽ ክትሓስቡ ከለካ ኣእቲኹም ተጋደልቲ ኣብ ዲዕኩም መን እዩ እዚ ተባሂሉ ክንደይ ገልጠምጠም ወይ ከዓ ተጋደልቲ መፅኦም እውን ፀላኢ ሰለይቲ ኢኹም ተባሂሎም ዝቕምፀሉን ዘብሉን ብዙሕ ነገር ነይሩ እዩ። ኣነ ዝያዳ ኣፍልጦ ዘለኒ ኣብቲ ወፃኢ ሃገራት ዝግበር ዝነበረ እዩ። ኣብ ወፃኢ እውን ዝተፈላለየ ዓይነት ውደባ ተወዲቦም ማሕበር ዋላ ውሽጢ ሃገር እውን ማሕበር መንእሰይ ማሕበር ሰራሕተኛ ኣብ ፋብሪካታት ዝሰርሑ ተምሃሮ ኣብ ዩኒቨርሲቲ ኣብ ውሽጢ ሃገር ማለት እዩ ዝነበረ ኣብ ማሕበር ሓረስቶት ኣብ ገጠራት ማለት እዩ ማሕበር ደቂ ኣንስትዮ ኢለ ድየ ኣብ ደገ ግን ዝሓሸ ካብ ፀላኢ ርሒቕካ ስለ ዘለካ እቲ ውድባት ዝሰፍሐን ብቁሉዕ ትሰርሓሉ እዩ ነይሩ። ኣብ ኬንያ እኳ ክብለኩም ዳርጋ ፀላኢ ዋላ ተዘይሃለወስ ብቁሉዕ ንንቀሳቀስ ኣይነበርና ተሓቢእና ኢና ክበሃል ይከኣል። ኣብቲ ንእከበሉ ቦታ ንኣብነት ብማኪና ጌርካ ከይድካ ስተን መካይን ኣርሒቃ ተጠው ተብለን ድሓር ብእግርካ ትኸይድ። ሓደ ገዛ ነይሩ ገዛ ሰውራ ንብሎ ውፍያት ዝበሃሉ ሙሉእ ግዜኦም ነቲ ምንቅስቃስ ዘካይዱ ዝነበሩ ዝቕመጥዎ ንሕና ከዓ ኣኼባታት ነካይደሉ ዝነበርና እዩ። ስለዚ ተሓቢእና ኢና ንኸይድ ነርና። እቲ መንግስቲ ናይ ኬንያ ይቆፃፀረና ነይሩ ዘይኮነሲ ይፈልጥ ነይሩ ዘይፈልጥ ኮይኑ ዘይኮነስ ግና ፅቡቅ ዝምድና ምስ ኢትዮጵያ ስለ ዝነበሩ ተጠንቂቕና ኢና ንኸይድ ነርና። እዚ ክብል ከለኹ ግን ከም ናይ ኬንያ ስራሕ ናይ ሓፋሽ ውድባት ኣነ ናተይ ተመክሮ ማለት እዩ ኤክስፒሪየንስ ኣብዚ ኖርዝ ኣሜሪካ ምስ መፃእኩ ሓደ ዕስሪት ናይ ኬንያውያን ንጥፈታት ኣይረኣኹም ተበልኩ ምግናን ኣይኮነን። ኣዝዩ እቲ ህዝቢ መናባብሩ ዋላ ትሕት ዝበለ ከሎ ተወፋይነቱ ኣዝዩ ላዕሊ ነይሩ። ተጋደልቲ እውን ካብ ሜዳ መፅኦም የምህሩና ስለ ዝነበሩ የነቃቅሑና እቲ ህዝቢ ሲ ካብዝስ ንዓደይ ከኣቱ ኢሉ ኩሉ ግዜ ብተስፋ ዝቃለስ ስለ ዝነበረ ኣዝዩ ውፉይ ኩሉ እየ ዝብል ማሕበር ሰራሕተኛ ነይሩ፣ ማሕበር ደቂ ኣንስትዮ ነይሩ፣ ማሕበር ተምሃሮ ነይሩ፣ ማሕበር ሓካይም ነይሩ። ንጥፍታት ናቶም ግን ኣዝዩ ላዕሊ እዩ። ንሳቶም ከምቲ ዝበልኮ ንዋታዊ
ዓሰርተ ኸሚእቲ ካብ ወርሓዊ ደመወዝና ኢና ንከፍል ነርና ብዘይካቲ ካልእ በዓላት ክመፅእ ከሎ ዓወታት ተረኺቡ ኢልካ ዘለካ ኢኻ ትህብ ዘለካ ማለት ካልእ ስራሕሲ ነተን ከናብራና ዝኽእላ ስራሕ ኢና ንሰርሕ እምበር ካብኡ እኒኦሲ ከምዚ ካልእ ጉዳይ ዘይብልና ኮይና ኢና ንንቀሳቐስ ነርና ኩሉ ሰብ ኣብኡ ዝነበረ ውድብ ዝነበረ ማለት እዩ ኣብ ወፃኢ ከዓ ከምቲ ትፈልጦ ናይ ወፃኢ ሱን ወፃኢ እንዲ ኣብዚ ኖርዝ ኣሜሪካን ኤውሮጳን ዝነበረ ምንቅስቃሳት ከዓ ኣዝዩ እሱ ከዓኒ ፅቡቅ ክበሃል ዝከኣል ብዲፕሎማስን ብማቴርያላት ምርካብን ኩሉ ክግበር ዝከኣል ነቲ ውድብ ዘድልዮ ስርሒት ኣይግበርን ነይሩ ማለት ኣይኮንኩን ብሕልፊ በዓል ዓዲ ጥልያንሲ ሙሉእ ግዚኦም ዝሰርሑ ውፍያት ነይሮም እዮም ኣብኡ እንተኾነ ስለዚ እንታይ ንምባል ኣነ ሕጂ ሓፀር ከብሎ እቲ ሓፋሽ ውድባት ዝበሃል ነጢፉ ዘይሰርሕ ነይሩ እንተዝኸውን እንተዘይውፈ ተጋዳላይ ኣብ በረኻታት ኮይኑ ከድምዖ ዝኽእል ነገር ኦፍኮርስ ምፀላኢ ጣመጠሙን መግቢ የድልዮ ክዳን የድልዮ መድሃኒት የድልዮ እዚ ኩሉ ቀረባት ዝመፅእ ዝነበረ ካብ ደገ ሓፋሽ ውድባት ካብ ጅቡኡን ካብ ደገስቲ ሃገራትን ኣኻኺቡ ቀፃሊ 24 hours a day ዝሰርሕ ዝነበረ ህዝቢ ኤርትራ ኣብ ደገ ዝነበረ ኣብ ውሽጢ ዝነበረ ፀጥበ ስለዚ እዚ ኩሉ ገይሩ ከሎ ማእሰርትን ምርሻንን ክንደይ መከራ እንዳሓለፈ ዝሓለፈ ህዝቢ ኣብ ድሕሪ ናፅነት ክንታይ ኣጋጠሙ ሓፋሽ ውድባት ብምንታይ ሚዛን እዩ ስርሑ ተፈሊጡሉ ወይ ከቢሩሉ ዝገርም እዩ ሓፋሽ ውድባት ኣይተድልዩን ኢኹም ተባሂልና ምስ ድሕሪ ናፅነት ኣይተድልዩን ኢኹም ተባሂሉ ኣብ ቀልቦ ይነበሩ እዚ ኩሉ ሓፋሽ ውድባት ብዙሓት ንብረቶም ሸይጦም ዓዲ ከሃንሱ ከም እንደገና ዓዲ ተጓዮም ብዘይ መፅናዕቲ ዝኣተው ባልጆም ሒዞም ተመሊሶም ድሕሪ ኩሉ ምስ ረኣይዎ ዓዲ ከሃንፅዮም በር ክሽየሙ ወይ ክግቡት ኢሎም ኣይከዱ መን እዮም ከዚኣቶም ተባሂሎም ማለት እዩ ኣቶም ሰባት ሓፋሽ ውድባትን ተጋዳላይን ሰሚሮም እንተዘይሰርሑ ነዚ ፀላኢ ክሰዓር ምኽኣለ ዶ ነይሩ ስለዚ እቲ ውፅኢት ናይ ተወፋይነት መስዋእቲ ዝተኸፍለ ድሕሪ ናፅነት ንህዝቢ ኤርትራ ዝውክል ንህዝቢ ኤርትራ ድምፂ ዝኸውን ስርዓት ስለዘይ ቴክ ኦቨር ዘይገበረ ነቲ ሃገር በብቁሩብ በብንኡንሽተይ መታን ሰብ ከይስንብዲ ወላ ገለሲ በብቁርቢት ኣታቲቦቲ ናይ ህዝቢ ኤርትራ ተወፋይነት ዝሰርሖ ቁም ነገር እንዳቐንፀለ እንዳደርበየ ኣብ ዝበፂሑ ዘሎ ድሕሪ 33 ዓመት ንሪኦ ዘለና ሕጂ እዚ ክብል ከለኹ ተጋዳላይ እውን እኮ መሰሉ ይረኽበን ገሊኹም ተጋዲልኩም 20 ዓመት ዝተጋድሎ ሓርነት ኣይተድልዩን ኢኹም ተባሂልኩም ዓድኹም ከይተኣትዉ መሰል ዘይብልኩም ኣብ ደገ ብዙሓት ዓሪፎም ክሳብ ሕጂ እውን መሬት ዓድኩም ዘይረገፅኩም ኣለኹ ንምንታይ ተወፊ ሰብ ንምንታይ ተቃሊሱ ወላ ተፈላለየ ኣረኣእያ ኣለኻ ስኻ ተጋዳላይ ሓርነት ኢኻ ነርካ ኣይተኣቱን ኢኻ ስኻ ዝባው ግንባር ኢኻ እቶ ዝበሃል ነገር ኩሉ የብሉን ኩሉ ኤርትራውን ሃገሩ እዩ ተቃሊሱ ስለዚ
أنا زي ختمت دليل زلخو سلامتا أنت وخنوسي أنت يتغسلوا نزمن إسي نزي دكنا نفرتم برسخاتكم زي تفرقون دركوني كنا مزخا فريلة زربو زلخو زروازي نابين مبصحي جي سرعة زي كل سبقات في تردون قالين أنا وح كنتاتي وسيدنا بعدنا ونما خاني الدنيا حدش هاجرني وزغلو سقالي سم أتيوم دا نهاجري لو منبر زي ካልእ ምክንያት ክህልዎ ኣለዎ ኣብቲ ስራሕ ዕንቅፋት ዝረኽቦ ዘለዎ ኣብቲ ውሽጢ መንግስቲ እውን ነንሕድሕዶም ዝጠላለሙ ክህልዉ ክእሉ እዮም ኢልካሲ ዝኾነ ምክንያታት ውሃብ ነይሩ በብቁሩብ ተረዳእና ኣለና ገሊኦም ካብ ቀልጢፎም ዝተረድኦም ኣሎ ሓፋሽ ውድባት ናይ ህዝባዊ ግንባር ኣብዚ ምሳይ ዝቃለሱ ኣብ 94 ድሕርቲ ህግደፍ ዝበሃል ውድብ ምስራቱ ኣይንኸውንን ኢና ኣብ ኣካልናቱ ይንኸውንን ኢና ምስ በሉ ሰንቢድና ይህታ ሆንኩም ቀደም ህዝባዊ ግንባር ሓርነት ኤርትራ ነይሩ ይቃለስ ነይሩ ብብረት ሕጂ ከዓ ፍትሕን ዲሞክራስን ከምፅእ ኣብ ካልኣይ መድረክ ደይብሉ እንታይ ማለት እዩ ኢልና እሳቶም ግን ትኩራት ኮይኖም ተረዲዎም እቲ ውሽጡ ምሻጦን ተረዲዎም ኣይንኸውን ኢና ኣባላት ህግደፍ ኢሎም ካብቲ ጉዳበ ዝገደፉ ኣለዉ ድሓር ቀስ ኢሎም ኣብቲ ናይ ደንቢ ቃልሲ ክኣትዮም ገለና ከዓ ተጓዒዝና ምስኡ ነዊሕ ዓመታት ሕጂ ግን ምስ ረዳእናዮ ክፍኣቱ ግብሩ ኩሉ ንሃገር እንዳደቆሰ ምክንያታት እንዳምፀአ ሃገር እንዳዓነወት መንእሰይ እንዳጠፍአ ከምዚ ክትብሎ ዘይትኽእል ኣቲኻ ክትሪኦ ከለካ ዝሕዝን ኣብ ትሕቲ ደርቢ እኳ ዘይነበረ ዓይነት ሃስያን ግህሰትን ጥፍኣትን ማእሰርትን መግለፂ ዘይብሉ ቀፃሊ ኩነት 30 ዓመት 33 ዓመት ምስ ኩለን ጎረባብታ ሃገራት ኩናት እንዳምፃእካ መመሊሰን ገሊአን ካልኣይ ሳልሳይ ምስ ኢትዮጵያ ምስ የመን ምስ ጅቡቲ ምስ ገለ ዋዕ ሰላም ገይሩ ደት ህዝቢ ኤርትራ ክነብር ኣይደልን እዩ ኩሉ ደቂ ከፊል ስለዚ እዚ ከሎት ኩነታት እቶም ተቃለስኩም ነዊሕ ዓመታት ተቃሊስኩም እንዲሁም ብዙሓት ተቃለስቲ ካብቲ ሜዳ ወፂኩም ኣይደቀስኩምን ቃልስኩም ቀፂልኩም ኢኹም ግን 30 ገደን ዓመት ሲ ከመይ ኮይና ኢና ነዚ ስርዓት ዝኽእለ ዘይከኣለ እንታይ እዩ ኮይኑ ስርዓት ህግደፍ ስለ ዝሓየለት እዩ ዋላ ናህና ደኽመት እዩ ማለት ሕጂ ንክልቲየ ብለይ ዝገብር እቲ ስርዓት ድሮ ብዝተፈላለየ መዓልቲ መዓልቲ ዝረብ እንዲናቱ ግህሰትን ቅልመትን ኩሉ ዘይተባህለ ነገር የለን ብዛዕባ ህግደፍ ንሕና ኸ ኣነ ኣብዘን ዓመታት ደንበ ፍትሒ ዝመፃ ክሉስ መጀመርያ ምስኣተኩሲ ከምዚ ካልእ ዓይነት ለውጢ ተፀቢየ ኣትዮ ይኽብለኩም ብሓቂ ኣነ እታ ትስማዓኒ ዝዛርብ ሰብ እዩ እቲ ዝበሃል ዝነበርሲ እዚ ድዩ እቲ ሓቂ ቃልሲ ማለት ዋይ ኢሳያስ ፈጢሩሉ ይለብለኩም ይስሕቅ ብሉ ኢሳያስ ንሕና ብዛዕባ ባንዴራ ብዛዕባ ቅዋም ብዛዕባ ገለ ብዛዕባ ሃይማኖት ብዛዕባ ኣውራጃ ክንዛርብ ቅድም ትፀላኢ ይተኣለ ሕቶ ባንዴራ ሕቶ ቅዋም ሕቶ መሰላት ናይ ሃይማኖት ናይ ኣውራጃ ኣብ ባይቶ ኮፍ ኢልካ ተዛሪብካ ክፍታሕ ዝከኣል ህዝቢ ጠፊኡ ሃገር ዓንያ ዝተረፋ ዘይብላ ኣብቶም ሰባት ትሪእዎ እንዲሁም ኣብ ቪድዮታት ትሪእዎኹም ኣስመራስ እንታይ እያ ትመስል ብድሕሪና ናፅነት ረኪበን በዓል ሩዋንዳ ወይ ይበፅሐና ኣሎ ሕጂ ቀዳምነት ናይ ቀዳምነት እዚ ስርዓት እዚ ክእል ኣለዎ 30 ዓመት ተዘሪቡ ብዘይ ዕረፍቲ ምግቦን ምሸትን መንእሰይ ጠፊኡ ካብቲ ሃገር ኣብ ሰሃራ ጠፊኡ ኣብ ባሕሪ ሜዲተራንያን ጥሒሉ ድረር ዓሳ ኮይኑ ከፊእዎ ሃገራዊ ኣገልግሎት ማእሰርቲ ምቅጥቃጥ 350 ቤት ማእሰርቲ ብሓንቲ ንእሽተይ ሃገር ሰብ ትሕቲ መሬት ተኣሲሩ
إذن أنا دا سمعنا سي نحنا قدامتنا ناي قدامتنا كمي غيرنا إنا نزهز بزي نرهو اللو خخونا اللو مبر إتخالاي سالساي حتو دحراي زمت دحراي نزارو اللو ما دساي كأمتيو خان تزبيو أرسدت مسيسي زما بوتاتنا ناديتاتنا سقلا قريبا من الناس والحبوا مبر ناي كالسيلوم تموتو خاني أبي حشوياتي ومالتي تسبيهم دحانيتو أول سعيد ماشي مس مدر على ጎደናታት ናይ ዘን ኤውሮጳ ብኡ ተላዒሎም ክስከሙ ስለዘይከኣሉ ተተኪሶም ካብ መሬት ወፂኦም ብሪጌድ መሓመዱ ዝበሃል ማዕበል መፅኦም ኣነ ነዚኦም ብጣዕሚ ዘኽብሮም ዝፈትዎም ደቅና ብጣዕሚ ዓቕሎም ፀቢብዎም እዮም ኣብ ሓዊ ከምዚ ዝኣመሰለ ተራእዩ ዘይፈልጥ ፖሊስ ኣይግድሶ ዝኾነ ይኹን ሓይሊ ዝመፆም ዝገጥሙ ዘለዉ ንሕና ከዓ ነዚኣቶም ክንሓቑፎም ክንድግፎም ዝሓለፍናዮ ጌጋታት ብዙሕ ተፈፂሙ ዓሪምና ኣብ ሓደ መኣዲ ኮይና ነዚ መንእሰይ ሓቂፍና ግዜኡ ከዓ ስለ ዝኾነ ሕጂ መሪሕ ክኸውን ዝግብኦ ንሱ ግዜ መንእሰይ እዩ ንሕና ግን ብማተርያል ዲ ብምዕዶ ዲ ኣብ ጎኖም ኮይና ኣጀኹም ደቅና ክንብሎም ሞራል ክንቦም እዚኣ ተራ ንሕና ክትከውን ንግበኣል ኣሕዋተይ ፅን ኢልኩም ዝሰማዕኩምኒ የመስግነኩም የቐኒየለይ ብሓቂ ታንኪ ይቐኒየልና ምሉ ክንቅፅል ሓፍትና ወይ ጓልና ማሪ ቅርብ ናይ ግዜ ፀገማት ስለ ዘለዋ ስዒባ ንዓ ግዜ ክንባ ኢና ኣብፍሉይ ምሳና ትፀንሕ ተኽኢላ ፅቡቕ ነይሩ ግን እቲ ተቕርቦ ነገር ከተቕርብ ንዓ ዕድል ክንባ ኢና ታንኪ ማሪ ቀፅሊ ቀዲምኪ ነብስዋ ተላሊ ትደሊኺ ፅቡቕ يقنيلي مجمرة يقريتها خاء دك لهم زبن مغانا خيترف كرمع حبيت نزارة والنا يقريتها جن نايك تسمون مدام زحنت أسكوات يعني حتى مسه بابا يوحنس قاط عم سلز فوتونو نخيب لخ أنا أبزي أتقال غير المسكر لهم على دي سلزي يقنيلي مجمرة أبزي عبيت أبوتاتي عديتاتي زلو بوتا مركبي دسيبلاني يغنيلنا خا كم زمدب غيركم كأخترخبونا بعبيو خاطر إنه كلاتنا كان زخوني يسمعني أفتي ولدتاتنا زرلو شجرات كم يجينا وحدا متينا نبهال زبل كم زخر أقوله أنا دس بلان مغنيات قدمي عسرت خلط عملت خون مجمرة سدتني خوينهم نتصوروا عاد إنجليزي أبيلو توم عبيت أبوتاتنا أبيرترا خوينا نريون نبرنا دليت فتح زبهالو أبيلو توم مهوراتنا أبيلو إلى بزح حسطات يخون أنا نيرو كمزي قلل زبالة على زلنا حبرتسب يونيرو رديتي مالتي سلازي دعم دسي بلاني مالتي أب كمزي كركب كله يغني اللي نتو مع دالوتي ولا أبزلهم أبوتاتنا تقرنفتنا يزم مدد مالتي شمي مير ماغدلاني زبال نقلهم أبزريكم اللهم آلستي أبوتات لهم حواتي سلازي أتينك نفالت إنا اللي إذا أمن مالتي هاي بابا بيتهم تيوم زين فالت كأني أسمرات ولي عبي عبد سدد عسد خد عمل كير له مبزحت وحبرت السبناتنا فبرتا مير شوت بالمدبيز فلت أني personal نعي مالتي ناتي باكراوند جن investment banking ويخا عب technology خا يسرحي أبقربا جزي خا حد charitable organization يسرح مالتي أبقال سخاخم كله إرتراو مالتيو كساتف بعقمي تعر أبال برجيدنا حمود إيه كم زمان ما ملوخ تبلوت أن حتى وشت أي يقرمن نتعنحو قداموت إسياسي قداموت زتقلومهم تقادلتي يوم نبلغ لقلينا قداموت زتقلومهم مهوراتنا يعني نبلغ اليوم قدامو استتقلموها حفاش ودباتو نالو خبل صانيحي مالتي نا يابدغ اب دياسبورا زنورو كابني ماما بلو سميح مالتي سلازي كبار سنا خيوت كمي غيرنا اينا انزي
ኣብ መንጎ ወለዶታትና ተፈጢሩ ዘሎ ሃጓፍ ንዓፆ ወይ ከዓ ንኸፍት ዝብል ኣይ ቲንክ እቲ ናይ መጀመርያ ነገር እዚ ንገብሮ ዘለና መደባት እዩ ማለት እዩ። ኣብ መንጎ ወለዶታት ዝግበር ዝርርብ ወይ ከዓ ዘተ ምዕባይ ማለት እዩ። እዚ ናይ ቀዳምነታት ኮይኑ ይስማዓኒ ትገብሮ ስለ ዘለኹም ከዓ ኣይ ቲንክ ብብዝሒ ከመይ ጌርና ነዚ ናብተን ዝዓበያ ሚድያታትና ወይ ከዓ ሕብረተሰብና ነስፍሖ ነግፍሖ ዝብል ሓሳብ ክሕዘን ፀኒሑ ስለዚ ኣብኡ ብኣይ ዝምልከት ክንገብሮ ንኽእል ነገር ተሎ ሕጉስቲ እየ ክሳተፍ ማለት እዩ። እቲ ካልእ መደባት ምምዕባል ወይ ከዓ ብዙሕ ግዜ ሕጂ ኣብዚ ናይ ኤሮጳ ወይ ከዓ ኣብ ካልእ ሃገራት ትነብሩሉ እውን ትሪእዎ ሜንቶርሽፕ ዝብል መደባት ወይ ከዓኒ ኣብ መንጎ ናይ ምምዕባል መደባት ክኸውን ይኽእል ብትግርኛ ክትሕግዙኒ ትኽእሉ ኢኹም እቶም ኣብ ታሕቲ ዘለኹም ኣሕዋት ሜንቶርሽፕ ፕሮግራም ከዓ ብምዕባይ ማለት እዩ። ብዙሕ ሽግራትና ኣይ ቲንክ ንሽግራትና ከም ዘለዎም ክንቅበሎም ከም ዘለዎም ኣሚንና ከዓኒ ብዘይ ዝኾነ ነገር ፊት ንፊት ክንዛረበሎም ምዝርራብ ናይ ሽግራትና ሓደ ሓደ ግዜ ብባህሊ ክኸውን ንኽእል ከምዚ ናተይ ቁሩብ ፍጥጥ ዝበለ ዓይኒ ዘለዎ ሰብ ስለተዘይኮይኑ እውን እቲ ሕብረተሰብና መንእሰይ ንቕድሚት መፂኡ ክዛረብ ከሎ ወይ ከዓ ጓል ኣንስተይቲ ትኾንካ ካብኡ ናብኡ ቁሩብ ክብድ ይብል እዩ። ግን ኣነ ጓል ኣቦይ ብጣዕሚ እዩ ኤንካሬጅ ዝገብር ነይሩ ደቂ ኣንስትዮ ሓሳበን ክገልፃ ክዛረባ። ስለዚ ብዙሕ ክብድ ኣይብለንን እዩ ድሕር ጀሚርዮ ነገራት ማለት እዩ። ግን ማዕሪኡ ከዓኒ ኣይ ቲንክ ቀደም ወረግ ሕጂ ቁርብ ይከብደካ እትሰብ እንዳኸፍአ ይኸይድ እቲ ባህልና እቲ ልምድና እቲ ኣብ መንጎ ናይ ዕድመ ፀጋ ዘሎ ጋብ ምስቲ ንሕና ኣብቲ ሃገር ዘጋጠመና ሽግራት ተሓዋዊሱ ክርአ ከሎ እቲ ሶሻል ሲነርጂ ዝበሃል ወይ ከዓ ማሕበራዊ ኣነባብራና ክቐይሩ እዩ። ሕጂ እቲ ሰለስተ ወለዶታት ኣየኖት እዮም እቲኦም ወለዶታት ኢልና ቅድም ኣይ ቲንክ ኣይደንቲፋይ ተገርናዮም ይቐለልና እዩ። ስለዚ ኣነ ኣብ ሰለስተ እየ ዝኸፍሎ ናይ ሕጂ ዘሎ ወለዶታትና እቲ ቅድሚ ሓርነት ዝነበረ ወለዶ ንኣብነት ከም በዓል ማማ ሙሉእ ኤግዛምፕል ክንህብ ንኽእል ቀዲሞም ዝወፁ ኣብ ስደት ዝነበሩ ነቲ ቃልሲ ዝዕወቱ ተራ ዝነበሮም ሰባት ወይ ከዓ ጀነሬሽን ወለዶ ክንብል ንኽእል። ድሓርቲ ድሕሪ ናፅነት ዝነበረ ወለዶ እውን ኣሎ ንዓይ ዘእተወ ወለዶ ማለት እዩ። ድሕሪ ናይ 30 ዓመት ጋፕ ሂብናዮ ካብኡ ዝሓለፈ ከዓነ ኣብ ስደት ምስ ብዙሕ ፀጋታቶም ዝተወልዱ ኤርትራውያን ኣሕዋትና ኣለዉ። ማዕረ ፀጋታቶም ግን ኣብኡ እውን ዘጋጥሞም ሽግራት ወይ ከዓኒ መሓለኻታት ወይ ከዓኒ ናይ ኣይደንቲቲ ክራይሲስ ዝበሃል ኣሎ። ከምዚ ፀጋታት ጥራይ ኣይኮነን ዝፅበዮም ነቶም መናእሰይና ኣብ ደገ ተወልዶም ዝዓበዩ ሜይቢ ሕጂ ኣብ ደገ ተወልዶም ዝዓበዩ ህፃናት ጥራይ ክብል ኣይክእልን እዮ። ምክንያቱ ሓደ ናይ ማማ ሙሉእ ወዳ እንድሕር ደኣ ኣብ ደገ ተወሊዱ ኣብ ግዜ ናፅነት ወዲ 30 ዓመት ጓል ወይ ወዲ እኹል ኣሎ ማለት እዩ። ስለዚ እኹላት ኣፍረይቲ ዜጋታት ናይ ኤርትራ እዮም ማለት እዩ። ስለዚ ነዚኦም ወለዶታት እዚኦም በበይኑ ቋንቋ ኢና ንዛረብ ማለት እዩ። በበይኑ ሓሳብ ዘለና በበይኑ ፖለቲካዊ ርድኢት ዘለና በበይኑ ናይ ሂወት ተመክሮታት ዘለና ከዓ ማለት እዩ። ስለዚ ከመይና ደኣ ኣይ ቲንክ ኢድ ምውጥዋጥ ዘይኮነ ብዙሕ ችግራትና ንፈልጦ ኢና መስለኒ። ናይ በዓል ማማ ሙሉእ ኣባ ዮሃንስ ባባ ጎይትኦም ግዜ ኣይ ቲንክ ንስኻትኩም ቶም ዕድለኛታት ወለዶ ናይ ኤርትራ እየ ዝብላነ ወላ እኳ ኣብ ግዜ ስደት ወይ ከዓ ሶሪ ኣብ ግዜ መግዛእቲ ንበሩ እምበር እቲ ምስ ስድራ ምዕባይ ክሳብ እኩል ኮንካ ምስ ስድራ ምዕባይ ወለዶታት ባህልኻ ልምድኻ ካብ ስድራኻ ብቐረባ ምርኣይ ከምኡውን እቲ ማሕበራዊ ሂወት ዝበሃል ፀጋታት ተኻፊልኩሞ ኢኹም። በዓል ኣነ ኣብ ነፍሲ ጓል 16 ዓመትን ፈርቓን ከሎ ውትድርና ከየ ስለዚ ትሕቲ ዕድመ ወተሃደር ነይረ ምስ ወፃኹ ቁሩብ ግዜ ድኸውን ሜይቢ ምስ ወለደይ ማሚቑ ሓንቂቐ እምበር ብድሕሪኡን ስደት ኣርኪብለይ ማለት እዩ። ከማይ ዕድለኛ ቁሩብ ናይ ትምህርቲ ዕድል ዝረኸበ ኣብ ደገ ምስ ወፃና ድሓን ዝኾነ ዕድላት ከጓንፈልና ይኽእል እዩ። ክንደይ ከማይ ግን ኣለዉ ትሕቲ ዕድመ ከይተምሃሩ ትምህርቲ ከይቀሰሙ ዝወፁ እሞ ሊብያ ሰሃራ እዚ ኩሉ ሓሊፎም ከዓኒ ኣብዚ ምስ በዓል ባባ ጎይትኦም ክረኸቡ ከለዉ ናይ እንታይ ዝበሃል ኣብ መፅሓፍ ቅዱስ ደባሊቕዎም ሰብ ባቢሎን ንከይሰማምዑስ ቃላቶም እቲ ቋንቋኦም ደባሊቕዎ ማለት እዩ። ሕጂ ኤርትራውያን ከለና ትግርኛ ንዛረብ ንኣብነት ከለና ሓደ ቋንቋ ከለና ሓደ ብሄር ወይ ከዓ ሓደ ኣተዓባብያስ በበይኑ ቋንቋና በበይኑ ርድኢትና ማለት እዩ። ዝተመክሮታትና ስለ ዝፈላለ ስለዚ
تقول ما مامولو زبلتون في دقمي انتي نحن قبل زبل I think اتزلنا اناي تصقعتات مثلا تعبابيا زنبرنا تصقعتات حجز له شجرات تقولوا كلاتنا مالتي خاب نفسي جميركا أنا كمان أسي نيب حكي حاجة زي حتى تدي لخ حتى تخلى على مثلني سبك بلا نقوله ويتمكروا خكاف بلا نقوله انت عينت رديتي زلني I think كمان أسي نتوم من ساعات كزارة بيغلن نقون ويقاتناتنا شجرات نحدا سبت ابني خا نسخاتكم كات تردوا مالتي انت حليفنا أنا باخم لمتعلنا كلي شجرات أتي أب نيشتي تحت عندنا وتهدر كونكا التحالفو سنة أمرا ونوتن نابنت نعو بمزمات كاني حانتي لسي إيرترايت والمستيت نبلا مصدر عابيات مرتا وديئة عب ساعاتها وجزي أحدا رانا برا أجيرا أفرايت أكالنا يتحبر تسبب تخونن تحالفو مش ناي سنة أمرا ونوت حدا يكون سلازي أتوم أبزت أنا أحكم ولد أنا حد كزي قريتها نيرني إنه ويح كزي كأو تجالك بلن تايله نعم مفتاح خير على لأن أنت قبر على النيلة ولا نتمدى بنايمير شو زوت أخوس بخوم تبقى سعيد بك عند حد أنا عيك حق زين زخر سر زيلة لمن تايتهم أنا عيبو حد قطر زقات مندلون نفعت إرتوان كالوت من إساعات نعمري أو ما يمهروني تقند مير شو جمرني وعمل له داتهم كلمة زوت مهران عمل له دا إلى كل جزء يحدد نيرة مالتي لازم تجوروا زر لهم أقل الكازر يكون حد نايت مكرو مكفالون حدا مفتحي نتزلنا شجرات نمعت عايبة كالتي بهلا ملو وقت يزولكم نعم نتاب تحت عدنا وتدرنا خير كا أو تمهارو حجي فلاب أمنا جزء ناي شعبيانا هكدف جزءات اللي يزبلانه حارنت جانا بحجي حارنت كان جوانا تفيلي زعمل ناصنت سما ودا أمبري نزيت نبرو ناصنت تحرير كاس تايم ترجم يقولوا لنا عي مالك سلازي جانا بحجي ناصنت نحارنت ناس بحجي لي زعمل سلازي أبو انتينا خنقبر زلنا نحنا كمن ساعات اتنا هنا توصيلنا نقولوا عدنا جزي ناي تمرت جزي ناي بحكي نتصنع على نارينا نمهار على نارينا تموكروتات كأخ نوار رسوي كأخ عبيتون كرمينا زموتو نسمون حجب على المامولو زقولوا أبتي نايك أسي زقولوا تموكروتات يحليفن بريحر يوخن بعد ميرمت انتا قبرتي يوخن كبلا خلوها of course زمت نوتي يردعني مالتي سلازي نحنا خمن أساعد نتزحلف وتموكروتات عبوتاتنا أديتاتنا نردهم على نارينا ون بعلنا كنملو سو زلنا حتى إلى يعمل بدخونا جن تجزي زمت أخوي يسمعني يتكموت وقت ديكونسي نحنا خمن ساعة ترانا كان العلال لنا ثم بوتاتنا ديتاتنا خاني تراخم كتتعاوتوا كيدخمكم تناتنا زحلفنا شجرات ترديكم كأ تيلا خم دقكم ريخم تنكبخونا أنا عنا ترى ديكونس نزخلو برجيد نحمد زلوا من إسيدي أبز جزي كات زلوا من إسي ناي تاريخ مور راست مكرو خمس حاترنا ناي بحل من الوقت مكرو خمس حاترنا بقومة أن مالتي أمبر نقول تجافيتنا كم وتصلنا دينا نوتصلنا هنا مالتي سلدي السو كون يسمعني تبحلاو من الوقت كنسفح كنكلا لنا ناي بحكي مالتا إرتراني إشتاع ماما مولو تبني ربع ورجع بعد بقرب كنبأس نرجع عمر دي بدنا يسحق يوم مالتي يحرق at the same time سلازي سن سخاتكم يكون كنترينا توما بوتاتنا كرنينا زحالفكم بحنس أكونكم ناي بحلا ومدى بسرعة قولكم تي سفر على أوراجاتاتون شجرنا ديكونا والحادة سوق أبيت وليد كابي عبيقة كحفرة كايبولو والحد تتأجم كم زي كونا جن كينوسو نازخلو نجر حليفهم زتوالدو سايرا عي حمشة ولد توالدو سدرابيت كم زلوا أمونغنا نحب أقول لك زي هايلايت جيرنا يو نتبهلاوي ملوات اللي كان بدحريو صعب زخلنا متحبار بروجكتات أب كوميونيتي كم إرترانسي أنا حجيري أب سدت ناي هندي كوميونيتي ناي سومال كوميونيتي أب بيزنس ديو أب سفر عليهم محبراوي هوتات بحنسا أكوينهم جزاو تجزيهم كشوت أخلوت خطر أخلها طبق سنة يزغون الأناتي سمع كاين
ዝገርም ነገር ቶም ቅድሚ ናፅነት ዝነበርኩም ኤርትራውያን ወላ ካልኦት ሰባት ክዘራረብ ከለኹ በዚ ነገር ዛ ኣይትሕመዩን ኢኹም ብጣዕሚ ንፉዓት ኢኹም ነርኩም ሓቂ ተሓይሽ ብእውነት ማለት እዩ ኣብ ቅድሚኹም ደይኮነ ንፉዓት ነርኩም ኤርትራዊ ሰብ ብክዳኑ ኣከዳድንኡ ፅፈቱ ትምህርቱ ናይ ቢዝነስ ክእለት ብጣዕሚ ኢኹም ኣመስኪርኩም ኢኹም ኣብቲ ግዜኹም ክብል ይኽእል እየ ሕጂ ምስቲ ሕጂ ድሕሪ ምስ ህግደፍ ኣብ ግዜ ህግደፍ ዘሎ መንእሰይ ዓቕምታቱ ተመክሮታቱ ገለ ክርኢ ከለኹ ማለት እዩ ስለዚ እዚ ነገር እዚ እውን ኣይ ቲንክ እንድሕር ደኣኒ ኣለሊናዮ ንምፍትሑ ቀሊል ኮይኑ ይስምዓኒ ነቲ ክንገብሮ ንኽእል ነገራት ማለት እዩ ካልኣይ ትምህርትን ንቕሓትን ከዓ ምዕባይ ማለት እዩ ኣብ መንጎና ናይ ብሓቂ እቲ ኣብ ነንሕሕልካ ናይ ምምሃር ንቕሓት ናይ ምዕባይ ናይ ብሓቂ ከዓ ምሽ ወፅዓ ወለዶታት ኩላትና ከም ዘለና ተረዲእናስ እቲ ኣብ ውሽጥና ዘሎ ፀጋታት ኢንጂነራት ዘለውና ድዮም ዶክተር ዘለውና ድዮም ኣነስ ክንደይና ንኣብነት ዶክተር ገለ ይሰምዕ ሞኒ እዚ ዶክተር ዝስ ብውሕዱስ 50 መንእሰያት ኣብ በትናቱ ፊልድ ንክምረቑ ኣብ 3-4-5 ዓመት ፅዒሩ ፈልጥ ዶ ገለ ይሓትት ማለት እዩ መዐቀ ንኾነኒ ንዓይ ማለት እዩ ማስ ዶክተር ኮይኑ ድሕር ሞይቱ ወላ ሓንቲ ዓቆ ንስድርኡ ጥራይ ኮይኑ ድሕር ሞይቱስ እንታይ ሞ ክሳራ እዩ ማለት እዩ ንዓና ክሳራ እዩ ንዕኡ ክሳራ እዩ ስለዚ እቲ ናይ ምንቃሕ ትምህርቲ ሜንቶርሽፕ ወይ ከዓኒ ኣብ ሓድሕድና ናይ ምምሃር መንፈስ ተዛዓብየልና ክንደይ ፅቡቕ ነዚ ከዓ ነቲ ሕጂ ዘዛርበና ዘሎ ኣርእስቲ ኣብቲ ወለዶታት ዘሎ ጋብ ክዓፅወልና ይኽእል ኢለ ይስማዓኒ ማለት እዩ ካልእ እቲ ዕድላት ናይ መሪሕነት ምፍጣር ማለት እዩ ቀደምሲ እንታይ ዝፈትዋላ ናይ መፅሓፍ ቅዱስ ጥቕሲ ፈርዖን ነቲ ንእስራኤላውያን ክወፁ ከለዉ እንታይ ይብሎ ነይሩስ ህዝበይ ልቐቕ የብሎ ነይሩ ግን ኣይሰምዐኒ ነይሩ ፈርዖን ንእስራኤላውያን ክወፁ ኣይደልየኒ ነይሩ ማለት እዩ ሕጂ መሪሕነት ከዓኒ ንሕና ሓደ ግዜ ንኢሳያስ ወይ ከዓ ነቶም ኣብ ስርዓት ዘለዉ ንብል እምበር ኣብ ድንበ ፍትሒ እውን እቶም እቲ መሪሕነትና መንእሰያት ምስግጋርሲ ክንጅምሮ ኣለና ይብል ማለት እዩ ስለዚ እታ ናይ መሪሕነት ነገር እውን መንእሰያት ንፉዓት ክትሪኡ ከለኹም ሜንቶርሽፕ እንዳገበርኩም እቲ ምውራስ ተመክሮ እቶም መንእሰያት ዘይፈልጥዎ ፀጋታት ኣብቲ ንነብሮ ዘለና ሃገር እውን እዚ እውን ኣሎ እቲ እውን ኣሎ እንዳበልና ምኻድ እውን ኣይ ቲንክ ኣብቲ መንእሰይን ዓበይቲ ወይ ከዓ እቲ ማሕበረሰብ ልባውናትና ውዳበታት ዘሎ ዝተፈላለየ ክኸውን ይኽእል ባይዘ ወይ መሪሕነት ክብል ከለኹ ኣብቲ ናይ ፖለቲካ ጥራይ ኣይትሕሰብዎ ኣብዚ ውሽጥና ደኳትራ ኣለኹም ናይ ሃይማኖት መራሕቲ ዘለዉ ወይ ከዓ ናይ ማሕበራዊ ውዳበታት እውን መራሕቲ ስለትህሉ ነቲ መንእሰይ ኢንካሬጅ ምግባር ከዓ ነቲ ጋብ ዘለና ክዓፅወልና ይኽእል ኢለ ይሓስብ ቅድሚ ዓበይቲ ክዛረብ ዕድል ስለዝሃብኩም የመስገን ቁርብ ክፀንሑ ድሕሪኡ ግን ኣይ ቲንክ ኣነተን ሓሳበይ ቁርብ ኣብሲሰይና ኣለኹ መስለኒ ይቐኒለ Thank you, Mary. ናተይ ኮመንት ካብ መወዳእታ ክፅንሐ መጠን ዘለና ናይ ግዜ ሽግር ክሳብ ገብሮ ቁርብ ክነቃልሎ ስለዚ ብቐጥታ ናብ ሓውና ብቐጥታ ናብ ሓውና ሰፋው በርሀ ክንሰግር ኢና ሰፋው መቃልስተ እዩ ነይሩ ንዓይ ኣብ ሓደ ፅሕፈት ነዊሕ ሰሪሕና ኢና ስለዚ ድሕሪ ነዊሕ ግዜ ሪኦ ኣለኹ እሞ ነብስኻ ከተላሊ ዘድሊ እንተኮይኑ ሓፂር ናይ ምድላይ ግዜ ወሲድካ ብቐጥታ ናብቲ ናትካ ርእቶ ክትሰግር ዕድል ይህበካ Thank you. Unmute yourself. Thank you, David. መቃልስታይ ጥራይ ዘይኮነ መምህር ይኸውን ነርካ መጀመርያ ብሓባር ንኩልኩም ሰላም ብዙሓት ንነዊሕ እዋን ዘይተረኣና ይርኢ ኣለኹ
ብጣዕሚ ደስ ይብለኒ ኔትወርክ ስኒትና ነቲ ትገብርዎ ዘለኹም ስራሕ እውን የመጉሶ ናብዚ ንኽመፅእ ምዘን ሓያላት ኣሕዋትና ከምኡውን ሓውና ኮይነ ንእሽተይ ሓሳብ ክካፈል ስለ ዝዓደምኩ ምስጋናይ ወሰን የብሉን ኣነ ኣሰፋ በርሀ በሃል ኣብ ተጋድሎ ሓርነት ኤርትራ ኣብ 75 ተሰሊፈ ማለት እዩ ስጋዕ ነፃነት እውን ኣብኡ ቃለስ ነይረ ኣብ 96 ናብ ኤውሮፓ መፅአ ሕጂ ኣብ ለንደን ነብር ኣለኹ ኣብዚ እዋን እዚ ኣብ ሰልፊ ዲሞክራሲ ህዝቢ ኤርትራ ኮይነ ቃለስ ከምኡውን ንብርጋድ ንሓመዱን ንይኣክልን ሙሉእ ደገፍ እናሃብኩ ዝከኣለኒ ይገብር ማለት እዩ ብመሰረቱ እቲ ኣልዒልኩምዎ ዘለኹም ሕቶ ሓደ ሕቶ እዩ እንታይ እቲ ዘሎ ሃጓፋት ብፍላይ ከዓ ኣብቲ ወለደታት ንዝብል መሪ ሓፍተይ ነቲ ወለደታት ክትውስኖ ክኢላ ማለት እቲ ናይ ገድሊ ወለዶን ኣብ እዋን ናፅነት ቅርብ ወቢዝ ዝፀንሐን ከምኡ ከዓ ድሕሪ ዝተወልደን ወለደታት ምዃኖም ማለት እዩ ሕጂ ነዞም ወለደታት እዚኣቶም ክሪኦም እንተዳ ኮይና ነናቶም ኩነታት ኣለዎ እቲ ቀዳማይ ወለዶ ኣብቲ ናይ ሃገርነት እዋን ዝነበረ ብምዃኑ ከምኡውን ነቲ ዘይነበሮ ሃገር ንኸምፅእ ተቃሊሱ ሃገር ዝጨበጠ ብምዃኑ ኣብቲ ናይ ሃገር ዝብል ኣምር ኩሉ ግዜ ተኸላኸላይ ተሓላቓይ እዩ ኮይኑ ዝነብር ማለት እዩ እቶም ካልኦት ግን ኣብቲ ጉዕዞ ዝወርስዎ ነገር እዩ ማለት እዩ ብፍላይ እቲ ማእከላይ ወለዶ እንተኮይኑ ብቐሊሉ ክወርሶ ዝኽእል እዩ ንምንታይ እዩ ዝወርሶ ካብቲ ቀዳማይ ወለዶ ብዙሕ ዘይርሕቕ ብምዃኑን ዋላ ኣብ ንእስ ዕድሚኡ እውን እቲ ሃልሃልታ ናይ መግዛእቲ ዝሸልበቦ ስለ ዝኾነ ነቲ ናፅነት ነቲ ሃገርነት ኣፀቢቑ ዝሃርፎን ዝናፍቆን እዩ ነይሩ ማለት እዩ ስለዚ እቲ ናፅነት ምስ ተረኽበ እውን ኣብቲ ናፅነት ብዙሕ ሃንቀውታ ብዙሕ ተስፋ ዝነበሮ ወለዶ እዩ ማለት እዩ ግን እዚ ወለዶ እዚ ቀልጢፉ በቲ ኣብ ኤርትራ ዝተተኽለ ስርዓት ድልየታቱ ተቆፂዩ ማለት እዩ ሓደ ሽግር ግን ኣሎ ኣብ ኩነታትና እሱ ከዓ እቲ ናይ ምውርራስ ፀገም እዩ ማለት ሓደ ወለዶ ነቲ ድሕሪ ዝመፅእ ወለዶ እንተዘያውሪስዎ እቲ ተቐባሊ ወለዶ እንተደኣ ዘይተቐቢልዎ እቲ ጉዕዞ ናይቲ ሕብረተሰብ
لميسو كغيد ويون التي كرجاجسو زخ معبالتات كرجاجس أي كأني إذا زخنا له مخليات تعب هاجرنا تي أب إرترا تدخل سرعات نزيتات كجبر زي السرعات سلا زخولي مالتي نزي كامناي مرحتي تلقي حياة دحري مبال نا حورتي سبنا دحر كما سخينا حورتي سبنا حوري بزحنات زلو حورتي سبي بزح بهيرات ويكا اثنيك وجلتات ቋንቋታት ባህልታት ዘለዎ ሕብረተሰብ ከም ምዃኑ መጠን ከምኡ እውን ዝተፈላለየ ደርፍታት ናይ ከተማ ናይ ገጠር ዝተማህረ ዘይተማህረ እዚታት ኩሉ እናቱ ነፀብራቅ ኣለዎ ኣብቲ ኣተሓሳስባ ማለት እዩ ስለዚህ ነዚህ ከይ ረሳዕና ብፍላይ ኣብ ዲያስፖራ ዘሎ ሕብረተሰብና እንድሕር ክንሪኦ ከና በቲ ወለደታት ጥራይ ዝከፋፈል ዘይኮነስ ኣብቲ ኣመፃፅኡ እንትኾነ እውን ናቱ ክስተያት ኣለዎ ናቱ ፍልልያት ኣለዎ ንኣብነት ኣብ ማእከላይ ምብራቅ ዝዓቢ ኣብኡ ዝመሃር ኣብኡ ዝሰርሕን ኣብ ምዕራብ ሃገራት ዝዓብን ዝመሃርን ዝሰርሕን ሓደ ክኾኑ ኣይክእሉን እዮም ንገዛእ ርእሱ ኣብ ምምዳን ነቲ ኩነት ናይ ሕብረተሰብና ሓደ ክኾኑ ኣይክእሉን ኣብ ምምዛን ነቲ ዘሎ ስርዓት እውን ሓደ ክኾኑ ኣይክእሉን ማለት እዩ ነቲ ስርዓት ከም ናይ ሓደ ብሄር ስርዓት ገይሩ ዝጥምት ኣረኣእያ ከይትረፈ ህልው እዩ ኣብ ክስታይና ማለት እዩ ኣብ ኩነታትና ማለት እዩ ስለዚ ንገዛእ ርእሱ እዚ ዝፈጥሮ ክስታይ ኣሎ ዝፈጥሮ ሽግር ኣሎ ማለት እዩ ኣብዚ ሽግር እንድሕር ሃልዩ ኣብ ከመይ ጌርካ ትቃለስ ኣብ ናይ ኣገባብ ትኽተል እዚታት እውን ሽግራት ኣሎ ማለት እዩ ካልእ ከምቲ ኣብ ምልጋስ ምልካዊ ስልጣን ናይ ሓባር መረዳእታ ዋላ እንተሃለወ እቲ ስርዓት ክኸይድ ኩሉ ይደሊ እዩ ግን ነቲ ስርዓት እቲ ብኸመይ ክስታይ ትገብሮ ብኸመይ ተቕይሮ ኣብ ዝብል ግን ሓደ ክስታይ ኣይህሉን ሓደ መረዳእ ኣይህሉን ማለት እዩ መንእሰያት ኣብቲ ዝፀንሐ ቃልስታት ክሕወሱ ኣይክእሉን እዚ ዝኾነሉ ምክንያት ጥራይ እቲ ዝፀንሐ ፖለቲካዊ ውድባት ንዕኦም ክቕበለሉ ዝኽእል ሃልዋት ዘይምህላው ዘይኮነስ ንገዛእ ርእሱ እቲ ተወዲድካ ምቅላስ ዝብል ነገር እውን ሓደ ፅገም ኣለዎ ኣብ ኤርትራ ኩነታት ማለት እዩ እዚ ንገዛእ ርእሱ ሓደ ክስታይ ሓደ ፀገም ርግፅ እቲ ዝፀንሐ ፖለቲካዊ ሓይልታት ብዙሕ ናቱ ክስታያት ኣለዎ ብዙሕ ናቱ ሽግራት ኣለዎ ንፍልልያቱ ብልዝብ ክፈትሕ ኣይክእልን እዩ
أبز تحت الأتبتات تسمعوا بحبار كسر أي كلام قدامنا تسريعوا كخيل أي كلام زوجت قوامات دي ولا وسانيتات ونتقنى أمينو كسر حلو أي كلام أوشت هزب زكايدو سرحات أزيو دروتيو أمان سيات دك أنستيون فليات كرهيو أي سرحة استراتيجين سلتن دواويسو زخدر له خستات الله زخدر له وأنا تعلو أبز جورو الزتتات التي زتتات حزبها واي جورو ويكا قلع أي جورو أنيمه حدش حسب مقبال صدمات اللهم زيتات اللهم تم بوليتيكاوي حالتات ويكا بوليتيكاوي ودبا جن بقداينا حدنات هزبي ندحر رأينا إذن ودبات زيادة ويكا زم حالتات زيادة نكونات حبرة سمنا زنصبارق مسلي اللهم إذن جزاء أرسو كم حدا خستاي كم حدا أسد كرأي إيقائي مالتي كم حليفو زه أبزقوان زرأي من قصاصات دي متأخبات ندحر كرئي أخينا قداف دانتي كونتنا حبرة تسمنا زنصبارق مسلي كحز ولا نكفالو زحزلو كنتات حد أوان يسعني مالتي سلازي نزي نحدنا تحطه عند حري كان مس ندلو قلنا بزي تقالاسي حيلتات إذا صنحي ودبات كم حدا أقدس نبرة كنرأن نزي أقدس النبرة كاف خما يقركات الرمان كما يقركات معبولهم كاب كحسبرلو زلو نجاري مالتي نمنتاي حدنات ناي حزبنا كرجاجات زخل أبتي كالسي كنعقوه مثل نخل تراي اندحرنا حنا أب كالس خلنا نزي حدنات زي أبقينا غيرنا حدنات دحري معوات كالسي نخرجاجات زقل الإماراتي سلازي تي زي صنحي حيلتات ناتو قلتات ناتو حسرتات الريمكا كترنعلو كعبيلو زخيل من قدتات مختار حدا كاب كرأي زهلو نقراتي قبل مالتي قال تي من إسراي إبار كومن اللو نامنات زناي يأكل زناي برجد نحملو زي نأمن إسيات كسقاس سلازغن من إسيات عبزي بخيرو له صنح قالسي بخمسة درجة في كمسك كله كعجزالو زغدلو نجاراتون كمل علو كخنالو مالتي سلازي حجتي أبانا زلو شجر نتاي كما يقرنا نزي صنحن نزي حجي زمصر زلو حدشين أو هاينا نفيد حتى كاب كون زلو صراحات معي مالتي مغنياتو تاع حنتي ني حدنات ناي حزبنا أبقالسي كان الرجاق صلى نخل تاع الصنحة حالتها تابلك مخادع تاع أزياء تداخي ما زال زحلين أيتي صنحة ودوات كان قالات فعن خلقا بزي تلعيلو زلو نايما نسيات من قصقاسي مالتي سلازي كما يقرنا نزي كلتاي نقرات زي
ተመላሊኡን ተሓባቢሩን ክኸደሉ ዝኽእል መንገዲ ንፈጥር ካብ ክረአ ዘሎ ጉዳይ ማለት እዩ ካልእ ሓደ ብፍላይ ነቲ ናይ ሓድነት ህዝብና ዘሰክፍ ነገር እንታይ እዩ ከምቲ ሓንቲ ዝጠቐስክዎ እቲ ኣብ ማእከላይ ምብራቕ ዝውለድ ዝዓቢ ኣብኡ ዝምሃር ከምኡውን እቲ ኣብ ኤውሮጳ ዝውለድ ዝዓቢ እዚኣቶም እውን ክልተ ክስታያት ይኮኑ ማለት እዩ ክልተ ተንደንስስ ሒዞም ክስታይ ዝገብሩ ዘሎ ዝኸትሉ ዘሎ ስለዚ እዚ ማለት ከዓ እንታይ እዩ እቲ ሕብረተሰብ ተመቃቂሉ ኣሎ ማለት እዩ ስለዚ ነዚኣቶም ብባዕሎም ከተራኽበሉን ከተምፃሉን እትኽእል ነገር ክህሉ ኣይክእልን ግን እቲ ዝሓሸ ወይ ከዓ ዝመስል መንገዲ በቶም ሓቢሮም ክቃለሱ ዝፀንሑ በቶም ነዚ ነገር እዚ ክርድኡ ዝኽእሉ ምሁራት ኣቢልካ ጥራይ ክስታይ ክኸውን ዝኽእል ክረጋገፅ ዘለዎ ማለት እዩ ስለዚ እዚ እውን እንተደኣ ኣብ ዛተ ኣብ ዳያሎግ ናይ ብሪጅንግ ስራሕ ዘይክካየደሉ ኮይኑ ንሓድነት ናይ ህዝብና ኣሰካፊ ክኸውን ይኽእል እዩ ማለት እዩ ስለዚ ብመሰረቱ ብዛዕባ ናይ ልዑላውነት ክንዛረብ እንተደኣ ኮይና ብዛዕባ ናይ ሃገርነት ክንዛረብ እንተደኣ ኮይና ነዘን ጉዳያት እዚአን ካብቲ ኣብ ቃልሲ ዝነበረ ብናቱ ተመክሮ እውን ንዕኡ ዝሓዘ ኣካል ንላዕሊ ነዚ ክሕልቀሉ ኣይክእልን ስለዚ እዚ ኣብዚ ጉዳይ እዚ ከዓ ኣበርቲዑ ክሰርሕ ዝግብኦ ምዃኑ ይረአካ ማለት እዩ ካብኡ ሓሊፉ መንእሰያት ክባራትዑ ኣለዎም ወደኣ ንሕና ብዙሕ ኣይንደፍኣሉን ኮይና እምበር ከምቲ ሜሪ ዝበለቶ መራሒ እኮ ክትፈጥሮ ትኽእል ኢኻ ንሓደ ብልሒ ዝረኣኻሉ ሰብ እናኮስኮስካ ሓደ ዓበይ መራሒ ክትገብሮ ትኽእል ሓደ ዓበይ መራሒ ክትገብሮ ትኽእል ኩልኻ ትሰማማዓሉ መራሒ ክትገብሮ ትኽእል ስለዚ ግደፍዶ ንሰብሲ ወላ ንተኽሊ ከማን ከም ድላይካ ጌርካ ተዕብየ ኢኻ ስለዚ ሓደ ብልሒ ዝረኣኻሉ ነተን ብልሕታት ውሒስካ ነተን ኣሉታዊ ዝኾነ ከዓ እናፀንፀልካ ከም ሓደ መራሒ ከተፍልጦ ሓደ መራሒ ከተፅብዖ ዝከኣለሉ መንገድታት ኣለዎ ንከምዚ ከማን ዋላ ኣብዚ ግዳ እቲ ፋሲሊቲስ ስለ ዘሎ እቲ ኩሉ ፀጋታት እዚታት እውን ስለ ዘሎ ከምኡ ዝምልመለሉ ትካል ክስታይ ጌርካ ኣቂምካ ነዞም ንከምዚ ክወቅዑ ይኽእሉ እዮም ዝበሃሉ ናይ ትሬኒንግ መንገዲ እውን ክትህብ ትኽእል ኢኻ ማለት እዩ ከምቲ ሜሪ ዝበለቶ እቶም ምሁራት ብዝተፈላለየ መንገድታት ዝተምሃሩ ኣለዉ ብፍላይ ነዚ ሕጂ ሒዝናዮ ዘለና ክስታይ ሒዝናዮ ዘለና ጉዳይ ናይ ቃልሲ ጉዳይ እሱ እዩ ዘድልየና ናይ ሕርሻ ይኮነ ዘድልየና ዋላ ናይ ኢንዱስትሪ ዘይከድልየና ይኽእል ዘድልየና ከመይ ጌርና ሓደ ንዓና ብብቕዓት ክመርሕ ዝኽእል ብብቕዓት ከማእዝኑና ዝኽእሉ ሰባት ምፍጣር ስለ ዝኾነ ነዚኣቶም ከም ሓደ ትካል ኮንካ ንኸተፍርዮም ንኸትምልምሎም ዝከኣለሉ መንገዲ የለን ማለት እውን ኣይኮነን ማለት እዩ ስለዚ እዚ ኣብ ሓደ ስትሮንግ ሓያል ዝኾነ ውደባ ክመፅእ ከለውን ዝያዳ ክስራሕ ክገብር ዝያዳ ክሰርሕ ይኽእል ማለት እዩ ስለዚ ንሕና ከም
ኤርትራውያን ንሓደ ፅቡቅ ዝተገብረ ንሓደ ዝተነድቀ ኣብ ልዕሊኡ ካልእ መንደቅ ኣብ ክንዲ ምውሳኽ እቲ ንተግሆ ነቲ መንደቅቲ ኣፍሪስካ ካልእ ናትካ መንደቅ ስታይ ምግባር እዩ ካብኡ ሓሊፉ ግን ካብ ዝሓለፈ 30 ዓመት ክንደይ ቻርተራትን ክንደይ ቀዋማትን ክንደይ ሮድ ማፕስን እዮም ክስታይ ኮይኖም ፀዲቆም ማለት እዩ ግን እቲ ሓደ ነታ ጥዒት ዝኾነት ሮድ ማፕ ዋላ ጉድለታት እውን ዘለዋ እንትኾነት ንዓዓ እቲ ኣወንታዊ ነገራት እቲ ፅቡቅ ነገራት ሒዙ ኣብ ክንዲ ዝኸይድ ንዓዓ ደርቢኡ ካልእ ገበር ኢኻ ትርኢ ስለዚ ናይ ምምልላዕ ነገር የብልናን ናይ ካብ ዚሮ ምጅማር ኢና ክስታይ ንገብር ንፈቱ ማለት እዩ እዚ ከዓ እቲ ዝኸፍአ ባህሪ ኣብ ጉዕዞ ቃልስና ዝረአ ዘሎ እዩ ማለት እዩ ካልእ እቲ ዝረአ ነገር እንታይ እዩ ሪኮግናይዝ ዘይምግባር ርግፅ እዚ ቀዳማይ ወለዶ ዘረጋገፆ ክስተያት ኣሎ ዘረጋገፆ መክሰባት ኣሎ ግን ነቲ መክሰባት እቲ ነቶም ደቁ ወይ ከዓ ነቶም ትሕቲኡ ዘሎ ወለዶ ንናቶም ክእለታቶም ንናቶም ዓቕምታትን ሪኮግናይዝ ብዝገብር መንገዲ ክቐርቦም ክኽእል ኣለዎ ማለት እዩ እቲ ናቶም ሓሳብ ናይ ንኣሽቱ ሓሳብ ስለዝኾነ ብመሰረቱ ንሳቶም ስለዝኾኑ እቶም ፀናሕቲ ንሳቶም ስለዝኾኑ እቶም ፍርያት ናይቲ ንሕና ንቃለሰሉ ዘለና ክወርስዎን ክቕንጥዎን ዝኽእሉ ንዓታቶም ዓብይ ዕድል ምሃብ ካብ ክግበር ዘለዎ ነገር ዘይረአ እዩ ኣብቲ ዓብይ ወለዶ ማለት እዩ እቲ ንእሽተይ ወለዶ ከዓ ነቲ ዘረጋገፅዎ መክሰባት ንዕኦም እውን መሰረት ኮይኑ ንመፃኢኦም ከፀብቕ ዝኽእል መክሰባት ምዃኑ ክፈልጥዎ ክኽእሉ ኣለዎ ማለት እዩ ስለዚ እቲ ኣፍልጦ ናይ ሕድሕድ እዚ ዓብይ ተደላይነት ኣለዎ እዚ ቀዳማይ ወለዶ ክምስገን ዘለዎ ወለዶ እዩ በቲ ዘረጋገፆ በቲ ከረጋግፆ ዘይከኣል ከዓ ክእረም ዘለዎ እምበር ክርገም ዘለዎ ወለዶ ይኮነን ስለዚ ወለዶታትና እናተረጋገሙ ዝኸዱ ክኾኑ የብሎምን በታ ዝገበርዋ ተመሪቆም ነታ ዘየማልእዋ ከዓ ንከማልእዋ ወይ እውን ንዓታቶም ክገድፍሎም ክሕተቱ ዘለዎም እዩ ስለዚ እቲ ናይ ወለዶታት ምስግጋር ክህሉ እንተዳ ኮይኑ ብሕድሕድ ምክብባርን ብሕድሕድ ምፍላጥን ክመፅእ ዝኽእል ጥራይ ስለዚ ኣብዚ ይኣኽለኒ ኣብ መፃኢ ዝያዳ ከነብርሆ ንኽእል መስለኒ ታንኪዩ عميت كبر داويتم اوكي هرا يغنيلنا حاونا صفا قتلنا ناب رابعي بانلست مسجرينا هاو ايوب صقاي عدلنا بخير اعتراف بالكان بساعة الله اللي تخليها بسترفي ناب ناتكار ايتو تسجر عدل يبك اوكي سمع علي دولهم سمعت واسمع الله اوكي هلا نبات عمود اتم زراب صبوغي تدبزح يقول كم دحري تتوغلو وحده هو مالتي اجي وحده بالله زرب بتلي ان مجمره نفسي كلالي زي ميديا تفعلي وانا يغلقل سلطنكو بزح عباي بحال كوي لونن ግን ሕፅር ብዝበለ ኣነ ዮብ ፀጋይ ዝበሃል ኣብ ተወሊደ ዓብየ
كارتوم قرب دخل ميلاتك يابا قرب دخل ميلاتك الله دايما ما قرب تعزل بس ما راد خال كابت سنه ኣብ ኤርትራ ተወሊደ ዓብየ ሰው ኣብ ባፅዕ እቲ ንእሽተይ ከለኹ ኣብ ባፅዕ ነይረ ብድሕሪኡ ኣብ ስመራ ቴክኒካል ስኩል ተማሂረ ስመራ ቴክኒካል ስኩል ኣብ ስመራ ዩኒቨርሲቲ ብፊዚክስ ተመሪቀ ኣብ ናይ መንግስቲ ስራሕ ከም ኩሉ ሰብ እውን ተመዲበ ሰርሕ ነይረ ማለት እዩ ድሕሪኡ ናብ ስደት ከዓ ኣብ ዓዲ እንግሊዝ ምስ መጻኹ ትኹነታት ናይ ዓዲ እንግሊዝ ካልእ መምሃር እውን ስለ ዘድልዮ ናብ ትምህርቲ ተመሊሰ ኤሌክትሪካል ኢንጂነሪንግ ኣጽኒዐ ስለዚ ብድሕሪኡ ምስ ጎዳእኹ ትምህርቲ ክሳብ ሕጂ ኣብ ዝተፈላለየ ትካላት ይሰርሕ ማለት እዩ ቤት ሞያ ሕጂ እዚ ትዕፅር ዝበለ ናተይ ድሕረ ባይታ ድመስል ከም ተወሳኺ ኩሉ ሰብ ከም ዝሪኦ ብፅሕፈት ደረጃ ብሓሳብ ደረጃ ዝተፈላለየ መድረኻት ሓሳበይ ይህበ ብዝተኻእለኒ እውን ኣብቲ መፅናዕቲ ናይቲ ሕሉፍ ታሪክና እንታይ እዩ ዝመስል ኣበይ ኢና ወዲቕና ኣበይ ፀገብና ናብ ድብል ዝከኣለኒ ይፍትን እየ ሕጂ በቲ ኣነ ተረዲአዮ ዘለኹ ኩነታት እንታይ እዩ እቲ ኣብ መንጎ ወለዶታት ዘሎ ዘይምርዳእ ወይ ዘይምውርራስ እንታይ እዩ ዝብል መረዳእታይ ካብቲ ክሳብ ሕጂ ዘፅንዖ ዘለኹ ወይ ድመረምረሉ ኣብቲ ወለዶታት ደረቕንቲ ኣቐዲሞም ዝበሎ እቲ ወለዶታት መቃቂልናዮ ኣብ ግዜ ቅድሚ ፌደሬሽን ስጋብ ሱሳታት ስጋብ ብረት ምልዓል ዝነበረ ኩነታት ሓደ ወለዶ እንተኢልና ድሕሪኡ ካብ ሱሳታት ስጋብ ተስዓታት ካልኣይ ወለዶ እንተኢልናዮ ድሕሪ ተስዓታት ከዓ ሳልሳይ ወለዶ ኢልና መቂልናዮ ብሰለስተ ነናቱ ጉዕዞ ኣሎ ሕጂ ኣብቲ ኣርባዕታት ዝነበረ ፖለቲካዊ ቃልሲ ብዙሕ ካብ ሕልፍ ኢልካ ጎነፃት ዋላ ተነበሮ ካብ ጎነፅ ድወፀ እዩ تفع الله يب الغادو أنفت من البوليتيكا ده تحازو ولدتات سمع له ده وتفيغات نحكا قرب من السلكات تغسلكات تبيتني الله وحجتي أبتو ولدتات يدول له تولدتات ناي إنناتو زانتالو مالتي حجتي أبتي جزي قدم فدريشن دينبر ولدتات نتي بوليتيكا مش كله ناي دقن ناي وشتن قدايات سلاماوي أقاب قالسي يدخل نيرو بدحريو سعيبو زمز ولدتات قن نابرت مسكده أو زي تلاقبه ولدو يري أنا حجي أو تلاقبه يكونن تي بوليتيكاوي مالس نزارو لنا حجي ناي بوليتيكال كوميونيتي ندينا نزارب لنا تو بوليتيكال كوميونيتي حدا بوليتيكاو محبرسب يتزاربانا مالك حجي أبتي بوليتيكاو محبرسب أقدمو زنبرة قالسي مستحراي برت مسمعه أب كل تودبات زترائه بزح قاتر يقولوا مالتي حجي بدحريو زمعه لنا يخونتات لزخونه انتا يلو نيرو هتلر let me control the textbooks and I will control the state يلو نيرو هتلر حجي بدحري دمته نتي textbook تايري كونس نيتناو كنترول دغبره التحساسات يوجد منها مالتي حجي نتي
ኣተሓሳስባትና ኮንትሮል ዝገበረ ወለዶ ክሳብ ሕጂ እናቱ ዛንታ እና ደጋገመ ዛንታ ተጋዳላይ ኣብ ሕብረተሰብ ንምስራጽ ዋላ ድሕሪ ናጽነት ካብታ ተጋዳላይ ምዃን ከይወረደ ክቅጽል ዝደሊ ወለዶ እሱ ይትደሎ ሕጂ ማለት እሱ ተጋዳላይ ኮይኑ እንደገና ኣብ መወዳእታ እውን ስውእ ክኸውን ዝደሊ ወለዶ ይቕረታ ግብርለይ ምናልባት ተቓላት ክስታይ ዝርዳ ኮይኑ ትርድተይሉ ናብቲ ብድሕሪ ደሎ ወለዶ ናይ ምዕባለን ናይ ስልጣነን ኣተሓሳስባ ከሰጋግር ዝተጸገመ ወለዶ ኣሎ ማለት ሓደ ሕጂ ክንረግሞ ይኮንና እንትወለዶ ሜቢ እሱ ኸውን እቲ ደረት ፍልጠት ማለት እዩ ሕጂ እቲ ሽግር ከይድካ ክፉት መድረኻት ናይ ዘተ ስለ ዘይተፈጥረን ተማሃራይ ማሕበረሰብ ክንፈጥር ስለ ዘይከኣልናን እዚ ከዓ ሓበራዊ ፀገምና ናይ ምርድዳእ ፀገምና ኮይኑ የድረኽቦ ኣነ ሕጂ መወዳእታ ከይድካ ብዙሕ ግዜ ወላ ኣብ ዝሓለፈ ግዜ እውን ፅሒፈ ነይረ ናይ ኣቦይ ወልደኣብ ብዛዕባኦም ዝተፃሕፈ መፅሓፍ ምስ ኣንበብኩስ እታ ዝተሰምዐትኒ ስምዒት እንታይ እዩ ኣቦይ ወልደኣብ ኣብ 53 ኤረትራ ገዲፎማ ክቃለሱ ወፅዮም ብድሕሪ 91 ተመሊሶም ብድሕሪ 91 ቶም ደቆም ኣብ ስደት እዮም ነይሮም እቲ ሓደ ንገድሊ ናብ ህዝባዊ ግንባር ዝኸደ ወዶም ተኣምራት እውን መሊሱ ተሰዲዱ ሕጂ እቶም ምእንቲ ኤረትራ ዝተቃለሱ ሓርበኛ ኣቦ ካብ ናቶም ዘርኢ ወይ ድኾነ ኣብ ኤርትራ የለን ሕጂ እንታይ ክብል ኢለ እንታይ መፂን ንብርእሰይ ኣቦይ ወልደኣብ ዘይትኸውን ሃገር ዶ ንዓና ክትከውን ኢለ ማለት ሕጂ እዚ ከምዚ ምስትምሳል ወይ ናይ ግዳይነት ገለ ኣይኮነን እንታይ ደኣ ክነሓስበሉ ማለት እዩ ሕጂ ብድሕሪ ደሎ ወለዶታት ከዓ ሓንቲ ዕላል ካለኩመ ክልተ ዕላል ይባ ሓንቲ ምስ ሜሪ ማግደሊና ብቀዳማይ እንዳተዛረብኩስ ንሜሪ ኣብቲ ሾው እንታይ ኢሎማ ንኢዮብ ኣያይ በልዮ ኣያናይ ኢዮብ ኢሎ ሕጂ ወለይ ኣነ እውን ኣያ በፂሐ ማለት እዩ ሕጂ ኣብ ዘሎ በዓል እዞም ቅድሜና ኣብዚ ዓዲ ዝቃለሱ ዝፀንሑና በዓል ኣያ ጉርቶኦም በዓል ኣያ ሃይለ ካልኦት ኣያ የድብሎም ኣነ ሕጂ ኣያታታይ የድብል ነይረ ሕጂ ኣያ ይድብሉ ንቆልዑ ከዓ መፅኦም ኣሎ ሕጂ ኣብ ቁፅሪ እውን ኣብ ዕድመ እውን ብዙሕ ንሓስብ ሕብረተሰብ ኮይና ኣይረኸብኩዎን ማለት እዩ እዚ ሓደ እዩ ካልእ ኣብ ሰዋስ ዩኒቨርሲቲ ሓደ መዓልቲ ዶክመንተሪ ነይሩ ካብ ዓዲ ጥልያን ዝመፁ ተዓዲመ ከይደሲ ኣብኡ እንታይ ክብሉ ሰሚዐዮም እቶም ነቲ ብዛዕባ ወለዶታት ይዛረቡ ነይሮም ሕጂ ቅድሚ ናፅነት ከሎ ወለድናሲ ኢሎም ብሕፅር ዝበለ ንዓድና ክንከይድ ኢና እንዳበሉና ዓቢና ሽዑ ኣብ ጥልያን ምስቶም መታዓቢትናሲ ንሕና ኤርትራውያን ኢና ንብሎም ነርና ኢሎም ዳሕራይ ናፅነት ኮይኑ ወለድና ንኤርትራ ምስ ወለዱና ኣብ ኤርትራ ከዓ እቶም ኣብኡ ዝፀንሑናስ በለስ ኢሎምና ኢሎም ኤርትራውያን ኣይኮናን ኢሎም ሽዑ ተመሊስና ንዓዲ ጥልያን መሊስና ከዓ ናብ ኣሜሪካን ናብ ኣሜሪካን ميوت الله يا الميت يا ميوت تليفون يا مجال سامعك الله الدلاب اوكي
ሕጂ እንታይ ኢሎም እዚ ኣብ መወዳእታ ንኣሜሪካ ምስ ተሰደድና ከዓ ኢሎም ኣብ ኣሜሪካ ከዓ ኢታልያውያን ኢና ደቂ ጥልያን ኢና ኢልና ኢሎም ዓዲ ጥልያን ዓድና ኢልና ኢሎም ንዓዲ ጥልያን ክንመለስ ከለና ግን ኩሉ ግዜ ኤርትራውያን ኢና ንብል ሕጂ እዚ ዳ መሰለ ዛንታታት እዩ ዘለና እሞ ነዚ ድኸውን መፍትሒ ከዓ ኩሉ ግዜ ዘተን ተማሃራይ ሕብረተሰብ ምፍጣርን ኣብ መጽናዕቲ ዝተመርኮሰ ሓሳባት እንካን ሃባን ምባሃልን ምፍጣር እዩ ካብኡ ዝሓልፍ ብዛዕባ ታሪክ እንተደኣ ኮይኑ ንታሪክ ምርምር ዝግበረሉ ዩኒቨርሲታት ምግባር እዩ ካብኡ ዝተፈለየ ነገር የለን ማለት እዩ ሕጂ እቲ ፖለቲካዊ ማሕበረሰብና بخمس عينات مردات يريو أنا كم كله كال حبرة السبات بدوت هتعلقه نتبدوت هتكون ليس كرا يكونن ندات مهاركا كابتي وزو بوليتيكا وسن حساب رايد يكونس عن محبرة سباوي أب ركبات متوقع صبوي هجي علم بس حتى لا من الوقت نحنا جينا في هاجر مخانن كم حبرة السد مقتلن دي مقتلن لنا قلنا حجي قال عالم دلو قابتي ايكوسنتريك سيستم دلو نابتي ايكوسنتريك سيستم دلو اتحساسوا ام خدلو سو قال معلتي ندير زي ترخيو كنزارو خلينا قلنا نابو عينتي دخيل دلو ترايا ليبراليزم و كابيتاليزم دود بالعالم يكون دلو نعود خون بس احنا نعود خون تمرتي يدلي من سيات كلهم زي ما بدقت لا يتسديدون بالله كل سب استقال مثلا كتابعهم بغنا النغمه لسو اب حق رتعن كم حبرة سبنا كبرتاتو حق رتعن فتحن سلازقنا او ختكل كم معدن او نعود ما أخلي زجاجة رجوع زخم كيدن يلعبوا يغني لي. Thank you. well, 4 يوم سمعنا يوم I think كم ذي كابتفل عليه ولدتات نحاول سننا فتنا جن هذا نجار أتليست خن تعاملنا لنا غل فنن هجهدان زين ولدتات يأتن بزح كاسة سالو نجارات أيسمعنان قادا كلهم كما تستقبل عليه ولدتات قرار بولون بحبار كسر حلون نزقات ما زلوا بدهودات بحبار كوينو كفتحن نابزو النجارات أتوكيرهم ينقزارو بتصنعهم زغازي أونتاوي مالتي حدا غابتي شجر كان مفتاح شجر تايم غانو ترديها هرت بجسكا قال غاب شجر فتح كان لها مالتي أنا جي كابتي حفتنا ملو زي جمرتو نجار نهر كنرو أخينا تقالسسي نوصون كفلتات نايتي حبرت سب بزوهاب موسى أيكون أنت عاويتو كله أبتزلوا بتاعينه ببعامو سلسلة على سيء فلاتهم أبو تاز نبرو أو اشتعدي أبتحت سلاز نبرو حراز وصبوتات نبرو كلهم كبهم
تساويتهم يوم أنا هجي كلهم قاعد تثبيتات نيرو كلهم قاعد تزنورهم تثبيتات كرخبو ويك بتحو أي قالوا وين أخاب زهج زلنا خناتات زلنا لذي تي عبد الجزر ويعوش تزر أمانغ ولا دات زلوا ناي زي من اللقاب وين ناي زي من اللزاب ترياتات بزح مغنياتات كله غالي هذا غاب عبي نجرجن تي جوزنا يتقالسي بقبو تتصنيعو ويكأني حوار الرادة هم فترة له زي مقالنا مغانون كلهم ببوغنهم تغي سمايا جن كابتيخ قبر زلو كلهم من سترس قبور وانتايو قبلنا نهدهدو تي تحالفو ولدو ناتو تمكرو كركب ويكا نتعدش ولدو كم محل ألفو تحدش ولدو نتخركبو زلوا بقبو كركبو كخل هدي زيادة هنقبران دل زلنا أبزيا نزيان هنقبر تاينا هنقبر زلنا ماري بركت زوالي ريتو تاتا غريبا أبرسيت زاتي تي ممهار منترين ويكا مملمال كنبلو النخل زخابتهم تمكرو زلوم نتوم زعابي زلو كما يجركا تناتكا تمكرو تورسو كما يجركا تناتكا خلطات تناتكا تصقاتات تمحلال فلون قال ترقم يبلون نازل مقبار دخلون بزحات مهورات كم زلونا قن تي تزقبهم تراي تصالتو دو اللو يلون مالوات كم حتى خون يغل كابز حالفون حاونا صفاو بزح تقصو نقرات نيرو بفلايتي حالف نايكال سيتومو كروز ولدو ودباتات منالوات ناتو ترى بقبو وين ناتو قد بقبو زي تصاد كله يخلقن كم عدا كنا نكن زلنا انت الى خم تصدايو كمون اتي زي ودباتات زي ناتي حدش كنتات ادابت تقبر كخالالو ناتي زرع زلو مبلناتات بفلاي بز حدش ولدو زرع زلو نهرن اي قالسي كي سنبدي كمي مسو بمتحببار ناتو أجاب قالسي بمعرراي نتقالسي نغدميت كدفو يغل موداتا تقاي حاونا ايوب تقاي هزارب كلون I think تي أبرئسيتي توم قال أزولوا من الوقت فليز بلا زغربان تايو أمانغوتي ولدتاتي بفلاي دحرتي أرم ستراغل ويك أبرتاو تقالو زماتي تموكرو زتصاوتو زلو قدايو واتي تي نتقالسي زمرح زنبري حجيون تي سلطان تقاطاتيرو زلو شناغات غانا نتخوناتات أبتانا أرم ستراغل تموكرونا دارغا فريز غيرو خيد مهلاو بعابيوتي تمهاراي دوانا حبرات سب كيف التر نايم حساب ناي نايم وداب نايم إكاب نايم الرخاب عدلات سلسة صوي تي تزوهابنا تمرتي وقلنا تزبهلنا نقرات كله أبتي قدلي زبهل نقر توسينو يخيد مهلاو عابد سقم وانو
ስለዚ ካብዚ ውፅእ ኢልና ኣተሓሳስባናን ኣረዳድኣናን ብዛዕባ ታሪክ ይኹን ብዛዕባ ኩነታትና ከነስፍሕ ናብ ዘተን ናብ ነንሕድሕድና ምምሃርን ክንኣቱ ታሪክ እውን ናይ ምምርማር ጉዳይ እዩ ነቶም ተመራመርቲ ክንገድፎ እቲ ዘጋጥመና ዘሎ ግድሆታት ልክዕ ከም ካልእ ዘጋጥም ምዃኑ ማለት ከምዚ ንበይንና ዘጋጥመና ዘሎ ነገር ጌርና ክንወስዶ የብልናን ግን ኣትኩሮና ኣብ ሓቅን ፍትሕን ዝተሰረተ ሕብረተሰብ ክንሃንፅ ከነምራሕ ከም ዘለና ይኮነ እሞ ቀዲማ ቀኒልና ነቶም ናታቶም ርእቶታት ከቅርቡልና ዝፀንሑ ብዙሕ መካትዒ ነጥብታት ኣቅሪቦምልና ኣለው ቀፂልና ናብ ሕቶን መልስን ክንኣቱ ኢና እሱ ድሕሪ ምውዳእና እውን ናብ ነፃ ርእቶታት ናይ ምቅራብ ነገር ክንኣቱ ኢና ግን ኣብዛ ናይ ሕቶታት ግዜ ሓደራ ክብለኩም ዝደሊ መብዛሕትኡ ግዜ እውን ሞደሬት ገብር ከለኹ ዝመፀኒ ነቐፌታ ሓደ ግዜ ለጋሲ ኢኻ ይብሉኒ ሰባት ነዊሕ ክዛረቡ ከለዉ ዕድል ትህቦም ስእልካ ትሰምዖም ኣለኻ እሞ ኣይድያሊ ኣብ 3 ወሲንኩም ናትኩም ሕቶ ሕፅር ኣቢልኩም ከተቕርብዋ እንተኽኢልኩም ኩልኩም ዕድል ክትረኽቡ ትኽእሉ ኢኹም በቲ ዘለና ግዜ ድሕሪ ርእቶ ወይ ከዓ ኣንዋሕ ኣቢልኩም ክትዛረብሉ ነገር ኣልዩ ኣብቲ ናይ ርእቶ ግዜ ምስ በፃሕና ንዘራረበሉ ንኽእል ኢና እሞዚኣ ሓደራ ካልእ ምናልባት ኣብቲ ዝቐርብ ሕቶታት ኩልኩም እቶም ፓነሊስትስ ወይ ርእቶኹም ዘቕረብኩም ሰባት ናይ ምምላስ ጉዳይ ቀዳምነት ናትኩም እዩ ስለዚ ኣብ ዝኾነ ይኹን ሕቶ እንድሕር ትዛረብሉ ደልዩ ነገር ሃሊ ኢልኩም ሓፍቲ ኣቢልኩም ዕድል ክወሃበኩም እዩ ስለዚ ናብቲ ሕቶን መልስን ክንኣቱ ኢና ዳዊቶም ቅድሚ ናይ 5 ደቂቕ ብሬክ መድለየና ደኹም think ፅቡቅ እዩ እሞ መሰጋገር ሓንቲ እንዳሰማዕና ዋላ ቡን ተስተና እግርና እንተዘርጋሕና ፅቡቅ መስለኒ ፅቡቅ ሕራይ 5 ደቂቕ ኣዕርፉ ድሕሪ 5 ደቂቕ ክንምለስ ኢና ናብ ሕቶን መልስን ኢድኩም ሓፍ ኣቢልኩም ዘለኹም ኣብ ዘለኹም ኣፅንዑ